በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ክርስቶስ ቤተሰብ ናይ ኣምላኽ ፍቀርቲ ስድራ እግዚአብሔር ከመይ ቀኒኹም? እንኳዕ ናብ ካልኣይቲ ሰንበት ቅድስቲ ናይ ዓብይ ጾም ካልኣይ ሰንበት እግዚአብሔር ኣምላኽ ብሰላም ኣብፅሐና። ካልኣይ ሰንበት መዝሙር ናይ ቅድስቲ ግነይ ለእግዚአብሔር ወፀውኡ ስሞ ወንግርዎ ሙሉእ ኣሕዛብ ምግባሮ ሃቡ ስብሃተ ለስሙ አክብሩ ሰንበተ ተገበሩ ጽድቀ ዝግብለኩም መዝገበ ዝበሰማያት ሃበጻጼ እያመስኖ ወኢረክቦ ሰራቂ ድልዋኒክሙ ንበሩ ዘበላኢሉ ሃልዩ ሃብ ሃለ ክርስቶስ ይብል ማለት እዩ። ንእግዚአብሔር ኣመስግንዎ፣ ንሰንበት ኣኽብሩ፣ ጽድቂ ድማ ግበሩ፣ መዝገብኩም ድማ ኣብ ሰማያት ይኹን። ኣብ መዝገብ ኣክቡ ወይ ድማ ጻጽየን ቆንቆንየን ኣብ ዘይረኽብዎ መዝገብ ኣብ ሰማያት ኣክቡ ይብለና። ሰራቂ ዘይረኽቦ ጻጽየ ቆንቆንየ ኣብ ዘይረኽቦ ማለት እዩ። ድልዋኒክሙ ንበሩ፣ ድልዋት ኮንኩም ንበሩ፣ ዘበልዓለ ሃልዩ ናይ ሰማያት ኣብ መንግስቲ ሰማያት ኣብ ትረኽቦ ናይ ክርስቶስ ምስ መፀ ወይ ድማ መንግስቲ ሰማያት እግዚአብሔር ዝበኩም ክብሪ ንዕኡ ዘክሩ። ኣብ ሰማያት ዘሎ ሓሳብኩም ኣብ ሰማያት ይሃሉ፣ ኣብ ሰማይ ሃሉ ልብኩም ከም ዝበለ ማለት እዩ ይብለና። ኣበይ ክርስቶስ ኣብ ዘለዎ ቦታ ኣብ ሰማያት ይኹን ሓሳብኩም ይብለና። ሰንበት ብሓፈሻ ሰንበት ቅድስቲ ምዃነ እዛ ሰንበት ናይ ዓብይ ጾም ካልኣይቲ ሰንበት ቅድስቲ ሰንበት ቅድስቲ ምዃና እግዚአብሔር ቅዱስ ምዃኑ ዕለተ ሰንበት መጀመርያ ናይ ዕለት ኩሉ ፍጥረት መጀመርያ ፍጥረት እያ። ነገር ግን ጎይታናን ኣምላኽና መድሓኒት ክርስቶስ ናይ ትንሳኤና ምስላ ዘበሰረላ ዕለት ከም ምዃና መጠን ሰንበት ቅድስቲ እያ እሞ ቀድስዋ ሰንበት ኣኽብሩ ይብለና። እግዚአብሔር ቅዱስ ይፀዋዕኩም ቅዱስ እሞ ንስኻትኩም ቅዱሳን ኩኑ ይብለና። ኣብ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንጦስ ምዕራፍ 4 ካብ 1-13 ዘለዎም ብሓፈሻ ኣብ ቅድስና ክንነብር ከም ዝግባአና፣ ካብ ክፉእ ነገር ካብ ኩሉ ሓጢኣት ክንርሕቅ ከም ዘለና፣ እቲ ንገብሮ ኣብዚ ምድሪ እዚ ምንቅስቃስ እውን ንሃብቲ ይኹን ወይ ድማ ብኣእዳውኩም ሰሪሖም ብልዑ ኣይተዓምፁ፣ ከምቲ ኣሕዛብ ዝዕምፅዎ ዓሚፆም ዝረኽብዎ ከምኡ ኣይኹን ሃብትኹም ብቕንዕናን ብቅድስናን መዝገብ ግበሩ። እግዚአብሔር ቅዱስ እዩ ዝፀዋዕኩም፣ እግዚአብሔር ቅዱስ እዩ ንስኻትኩም ድማ ቅዱሳን ኩኑ እንዳበለ ይገልፀልና። ቀዳሚ መልእኽቲ ጴጥሮስ ዳግሚት ወይ ድማ ካልኣይ ጴጥሮስ ምዕራፍ 1:13 ክሳብ ፍጻሜ እውን ልብኹም ወይዘን ቅነቱ ሓቄ ልብክሙ ጥይቀ ወንቅሁ ወተሰፈዋ ለእንተ ትመጽእ ለክሙ ትፍስት ብኣስተርእየቱ ለኢየሱስ ክርስቶስ። ኣብታ ትመጽእ ኣብ ጎይታና መድሓኒና ኢየሱስ ክርስቶስ ክመጽእ እንከሎ ኣብቲ መጽእ መንግስቱ ኣብኡ ሕሰቡ ሓቂ ልብኹም ተዓጠቑ ይብለና። ተስፋና ከዓ ምሉእ ኣብ ሰማያት ክኸውን ከም ዘለዎ ዝፀዋዕኩም ቅዱስ እሞ ንስኻትኩም ድማ ቅዱሳን ኩኑ ይብለና ማለት እዩ። ስለዚ ንጹሃን ቅዱሳን ክንከውን ከም ዝግባአና ይነግረና። ብድሕሪ እውን ኣብ ወንጌል እውን ብዛዕባ ማቴዎስ ወንጌል ምዕራፍ 6 እዩ ዝንበብ። ቅድሚኡ ግን ምስባክ እንታይ ዝብል ኣሎ? እግዚአብሔር ሰማያተ ገብረ አሚን ወሰናያት ቅድሚሁ ቅዱሳት ወስብሐት ውስተ መቅደሱ። እግዚአብሔር እንታይ ገይሩሉ? ሰማያት ዝገበረ ሰማይን ምድርን ዝፈጠረ እግዚአብሔር እዩ። አሚን ሰናያትን ቅድሚኡ እየነ። እምነት ሰናይ ነገር ኩሉ ኣብ ቅድሚ እግዚአብሔር እዩ። እቲ ሰናይ ዝገብርን እቲ ዝእመንን ድማ ካብ እግዚአብሔር እዩ። ቅዱሳት ወስብሐት ውስተ መቅደሱ፣ ኣብ መቅደስ እግዚአብሔር ድማ ቅድስና ዓብይ ክብሪ ኣሎ ይብለና። ስለዚ እግዚአብሔር ሰማያተ ገብረ አሚን ወሰናያት ቅድሚሁ ቅዱሳት ወስብሐት ውስተ መቅደሱ ይብለና። እግዚአብሔር ሰማይን ምድርን ዝፈጠረ እግዚአብሔር እዩ። ስለዚ እግዚአብሔር ንኩሉ ዝፈጠረ ኣምላኽ ምዃኑ ይነግረና። እንደገና ኣብ ቤት እግዚአብሔር ድማ ቅድስናን ዕብየትን ስብሃትን መሊኡ ከም ዘሎ፣ ሰናያትን እምነትን ድማ ቅድሚ እግዚአብሔር ምዃኑ፣ ሰናይ ዝገብር እቲ ብእግዚአብሔር ዝእመን ከዓ ካብ እግዚአብሔር ምዃኑ ዝገልጽ እዩ። ብድሕሪኡ ማቴዎስ ወንጌል ምዕራፍ 6:16-25 እውን ብዛዕባ ክትፀውም ከለኻ እንታይ ከመይ ክኸውን ከም ዘለዎ ብዛዕባ ጾም ይዛረብ። ምክንያቱ ጎይታና ኣምላኽና ኢየሱስ ክርስቶስ ጾም ዶግማ እዩ ወይ ድማ ክግበር ዝግብኦ ሓደ ናይ ከም ትእዛዝ እዩ ወይ ድማ ከም እምነት ናይ እምነትና ክሳይ ጾሙ ኢሉ ዝኣወጀ እግዚአብሔር እዩ። መጀመርያ ኣብ ገነት እዩ ዝተኣወጀ። ስርዓት ጾም ከመይ ከም ዘለዎ ክኸውን ከም ዘለዎ ድማ ገሊፅና ኣሎ። ክፀሙ ከለኹም
ናይ ብሓቂ ርእስኹም ተቐብኡ ናብ ውሽጢ ልብኹም እተዉ ይብለና ማለት እንታይ ንምባል ቀንዲ ኣፍ ይፁም እዝኒ ይፁም ኣእዳው ክፉእ ነገር ካብ ምስራሕ ይፁማ ኣጋርና ክፉእ ካብ ምኻድ ይፁማ ዓይንቲ ክፉእ ካብ ምርኣይ ይፁማ ሕልና ክፉእ ካብ ምሕሳብ ካብ ምሕላን ይፁም ኣእምሮ ኩሉ ክፉእ ካብ ነገር ካብ ምሕሳብ ይፁም ልቢ እውን ብቅድስና ትምላእ እንዳበለ ኣብ ግዜ ፆም እዚኣ ናይ ሓቂ ክንቅደስ ከም ዘለና ቅዱሳት ክንከውን ከም ዘለና ክንፆሞ ዝግባአና ካብ ንግዝያዊ ካብ መግብን ማይን ምክልካል ጥራይ ዘይኮነ ኩሉ እንትናና ቅዱስ ክኸውን ከም ዘለዎ እግዚኣብሔር ኣምላኽና በዚ ይእዘዘና እሞ ስለዚ ናይዛ ዕለዚያ ዕለተ ሰንበት ካልኣይ ሰንበት ቅድስቲ እግዚኣብሔር ቅዱስ ምዃኑ ሰንበት ቅድስቲ ምዃና እቲ ዝፀውዓና እግዚኣብሔር ድማ ቅዱስ ምዃኑ ንሕና ድማ ዝተፀውዓና ንክንቅደስ ብሩኻት ክንከውን ንፁሃት ክንከውን ሕያዋን ክንከውን ኣብዚ ምድሪ እዚ ጥራይ ኣይኮነን ሓሳብና ኣብ ሰማያት ክኸውን ኣብቲ ክርስቶስ ኣምላኽና ዘለዎ ኣብ ሰማያት ክኸውን ሓሳብና ሰንበት እዚኣ ክንቅድሳ ኩሉ ግዜ ቅዱሳት ክንከውን ይግባአና እዚ ንመዘኻኸሪ ነዚ ዕለት እዚኣ ቅድስቲ ኢልዋ እምበር እዚ ሂወት እዚ ኩሉ ግዜ ክንነብሮ ዝግባአና ሓደ ክርስቲያን ክነብሮ ዝግብኦ ናብራ እዩ እሞ ስለዚ መልእኽቲ ናይዚ ዕለት እዚኣ እግዚኣብሔር ቅዱስ እዩ ንስኻትኩም ድማ ቅዱሳን ኩኑ ሰንበት ቅድስቲ እያ ቅድስዋ ኣኽብርዋ ብዛዕባ ነፍስኩም ሕሰቡ ኣብ ሰማያት ኣብቲ ኣብ እግዚኣብሔር ኣብ ክርስቶስ ዘለዎ ኣብኡ ልብኹም ግበሩ ኩሉ እንትናኹም ቅዱስ ይኹን ይብለና እንደገና ድማ ተግባር ኢዳኩም ድማ ብንፅህና ይኹን ሃብቲ እንተኾነ ብንፅህና ኣክቡ ስራሕኩም ብንፅህና ይኹን ከምቲ ኣሕዛብ ዝደልይዎ ከምኡ ኣይትግበሩ ብምባል መልእኽቲ ናይዚ ዕለት እዚ የመሓላልፍ እሞ ናይ እግዚኣብሔር ሰብ ዝዕለት እዚኣ ቅድስቲ እያ ንሕና ከዓ ቅዱሳን ክንከውን እግዚኣብሔር ኣምላኽ ብምሕረቱ ይደግፈና ክሳብ መወዳእታ ዘመን ሂወትና ዓሰር ክርስቶስ ኣምላኽና እናሰዓብና ብቅድስና ክንነብር እግዚኣብሔር ይደግፈና ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር ይትባረክ ይትሰባህ ስብሐት ለእግዚአብሔር አምላክነ ወስለ በኩሉ ጊዜ ክሳብ ዋሕድ ይቃል